ሓበሬታ። ክቡር ፕረሲደንት ኢሳያስ ኣፈወርቂ ንታሪኻዊ ስምምዕ ሰላም ኤርትራን ኢትዮጵያን ብዝምልከት ኣብ ዝሓለፈ ኣዋርሕ ኣብ ዝተኸስተ ፍጻሜታትን ምዕባሌታትን ዘተኮረ ቃለ መሕትት ጽባሕ ቀዳም 3 ሕዳር ሰዓት 8 ናይ ምሸት ምስ ማዕከናት ዜና ውሽጢ ሃገር ከካይድ ምዃኑ ንሕብር። ሚኒስትሪ ዜና። ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ንሎሚ ዓርቢ 2 ሕዳር ቀትሪ ዝተዳለወ ዜናዊ መሰናድኦ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ዝኸበርኩም ተዓዘብትና፣ ናብ ቀንዲ ነጥብታት ዜና ቅድሚ ምስጋርና ሓበሬታ ኣሎና። ክቡር ፕረዚደንት ኢሳያስ ኣፈወርቂ ንታሪኻዊ ስምምዕ ሰላም ኤርትራን ኢትዮጵያን ተኸቲሉ ኣብ ዝሓለፈ ኣዋርሕ ኣብ ዝተኸስተ ፍጻመታትን ምዕባለታትን ዘተኮረ ቃለ መሕትት ጽባሕ ቀዳም 3 ሕዳር ሰዓት 8 ምሸት ምስ ማዕከናት ዜና ውሽጢ ሃገር ከካይድ ምዃኑ ንሕብር። ሚኒስትሪ ዜና። ናብ ቀንዲ ነጥብታት ዜና ክንሰግር። ሕብረተሰብ ኣብ ልዕሊ ስንኩላን ዘለዎ ክብሪ ዓቂቡ ናብ ወለዶታት ከሰጋግሮ መዘኻኸሪ ቀሪቡ። ኣብ ዞባ ማእከል ንኡስ ዞባ ጋላ ነፍሒ መሬት ጤሳ ተዓዲሉ። ኣብ ኣንቶረ ተሳታፍነት ተምሃሮ ኣብ መኣዲ ትምህርቲ ዘተባብዕ ዕቤት ኣመዝጊቡ። ጸጥታዊ ዘይምርግጋእ ሰሜናዊ ናይጄርያ እናገደደ ይመጽእ ከም ዘሎ ተገሊጹ። ሓፈሻዊ ባይቶ ሕቡራት ሃገራት እገዳታትን ክርደናን ኣሜሪካ ኣብ ልዕሊ ኪዩባ ክለዓል ብልዑል ድምጺ ደጊፉ። መራሕቲ ኣሜሪካን ቻይናን ቀጥታዊ ርክብ ከካይዱ ተረዳዲኦም። ዝርዝር ዜና። ሕብረተሰብ ኣብ ልዕሊ ስንኩላን ብሓፈሻ፣ ሓርበኛታት ስንኩላን ኲናት ድማ ብፍላይ ዘለዎ ክብሪ ብምዕቃብ ናብ ወለዶታት ከሰጋግሮ ኣብ ዞባ ሰሜናዊ ቀይሕ ባሕሪ ኣብ ዝተኻየደ ኣኼባ መዘኻኸሪ ቀሪቡ። ኣብቲ ብምኽንያት ብሩራዊ ኢዮቤልዩ ምምስራት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብ31 ጥቅምቲ ዝተኻየደ ጽምብል፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ፣ ሓርበኛታት ስንኩላን ኣፍረይቲ ክኾኑ ዝተኻየደ ጻዕሪ ዘተባብዕ ውጽኢት ይርከቦ ከም ዘሎ ጠቒሱ፣ ምምሕዳር ዞባ ሰሜናዊ ቀይሕ ባሕሪ ኣብ ጎኒ ማሕበርን ኣባላቱን ብምዃን ሕቶኦም ንምምላስ ዘለዎ ቅሩብነት ኣረጋጊጹ። ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መምህር ገብረብርሃን እያሱ ብወገኑ፣ ስንኩላን ኲናት ነብሶም ንክኽእሉ ማሕበር ኣብ ዝተፈላለየ ንግዳዊ፣ ሕርሻውን ካልእን ንጥፈታት ተዋፊሮም ንኽሰርሑ፣ ከምኡውን ጸገማቶም ኣብ ምፍታሕ ዓቕሙ ዘፍቅዶ ጻዕሪ ከም ዘካይድ ብምሕባር፣ ሕብረተሰብን ካልኦት መሻርኽትን ኣበርክቶኦም ከዕዝዙ ተላብዩ። ተሳተፍቲ ብወገኖም ኣብ ህዝባዊ ኣገልግሎታት ንስንኩላን ኣተኩሮ ክግበረሎም፣ ኣብ ሕርሻ ዝዋፈሩ ስንኩላን ፍሉይ ቆላሕታ ክወሃቦም፣ ውዳበ ስንኩላን ኣብ ገጠራት ድማ ብዕቱብ ክስርሓሉ ዝብል ርእይቶታት ኣቕሪቦም። ኣብ ዞባ ማእከል ንኡስ ዞባ ጋላ ነፍሒ 201 ደቂ ኣንስትዮ ንዝርከቦም 520 ዘድሊ ቅጥዕታት ዘማልኡ ዜጋታት ትማሊ 1 ሕዳር መሬት ጤሳ ተዓዲሉ። እቲ መስርሕ ዕደላ ኣብ ዓድታት ላጉየን፣ ዓዲ ርዓዳ፣ ዓደም ዘማት፣ እምበይቶን ንካልኣይ ግዜ፣ ኣብ ዓዲ እምባኾኻይ ድማ ንፈለማ ግዜ ከም እተኻየደ ተፈሊጡ። ኣብቲ ኣጋጣሚ ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ነቶም መሬት ጤሳ ዝተዓደሉ ዜጋታት ብዛዕባ እቲ መስርሕን መዓላ ዝተዓደለ መሬትን ሰፊሕ መብርሂ ድሕሪ ምሃብ፣ ኣባላት ጨንፈር ሚኒስትሪ መሬት፣ ማይን ኣከባብን ዞባ ማእከል ምስ ምጽፋፍ ናይቲ መስርሕ ንዘካየድዎ ዕማም ሞጊሱ። ሓላፊ ጨንፈር ሚኒስትሪ መሬት፣ ማይን ኣከባብን ዞባ ማእከል ኣቶ መኮነን ማኢል ብግዲኡ፣ እቶም መሬት ዝተዓደሉ መብዛሕትኦም ኣቐዲሙ ኣብ ዝተኻየደ መስርሕ ዕደላ ብዝተፈላለየ ምኽንያታት ከይወሰዱ ዝጸንሑ ምዃኖም ኣረዲኡ። ኣብ ንኡስ ዞባ ጋላ ነፍሒ ዛጊት ን2459 ግቡእ ቅጥዕታት ዘማልኡ ዜጋታት መሬት ጤሳ ከም እተዓደለ ሰነዳት እቲ ምምሕዳር የነጽሩ። ኣብ ኣንቶረ ተሳታፍነት ተምሃሮ ኣብ መባእታን ማእከላይን ደረጃ ዘተባብዕ ዕቤት ኣመዝጊቡ ኣሎ። ወኪል ኤሪና ኣካል መብራህቱ ንዝምልከቶም ኣካላት ኣዘራሪቡ ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ብዝሒ ተምሃሮኣ ምስ ናይ ዝሓለፈ ዓመት ክነጻጸር እንከሎ ብልዕሊ 8 ሚእታዊት ዕቤት ኣመዝጊቡ። ርእሰ መምህር እታ ቤት ትምህርቲ መምህር ሃብተሚካኤል ምናሰ ንኤሪና ኣብ ዝሃቦ ሓበሬታ፣ እቲ ዝተመዝገበ ዘተባብዕ ዕቤት ውጽኢት ምጥርናፍ ቁሸታትን ቀጻሊ ጎስጓሳትን ከም ዝኾነ ገሊጹ። ኣብ 1994 ብህዝቢ ዝተሰረተ ወይ ከዓ ብህዝቢ ዝተጀመረ ቤት ትምህርቲ እዩ። ኣብቲ ግዜ እቲ ብ92 ቁጽሪ ተምሃሮ እዩ ጀሚሩ። በብዓመቱ ቁጽሪ ህዝቢ ኣብዚ ከባቢ እንዳበዝሐ ምስ ምኻዱ ከዓ ቁጽሪ ተምሃሮ እንዳበዝሐ ከይዱ። ሕጂ ኣብ 2005 ኣብ መባእታን ማእከላይን ደረጃ ተሰጋጊሩ ኣብዚ ሕጂ እዋን እቲ ዝለዓለ ቁጽሪ ተምሃሮ ሒዙ ይርከብ ኣሎ ማለት እዩ። እታ ቤት ትምህርቲ ካብ ዓድታት ታሕታይን ላዕላይን ኣንቶረ፣ ኩርባዮ ዴዳ፣ ኩርባዮ ደቂ ሸሓይ፣ ኣውቴት፣ ከምኡውን ካብ ተከዙን ቦረፋዮን ንዝመጹ ተምሃሮ ኣገልግሎት ትህብ ከም ዘላ ዝሓበረ መምህር ሃብተ ሚካኤል፣ ምስ ምውሳኽ ቁጽሪ ተምሃሮ ጉዳይ መምህራንን መምሃሪ ክፍልታትን ቆላሕታ የድልዮ ከም ዘሎ ሓቢሩ። ነቲ ጸገም ግዝያዊ ፍታሕ ንምምጻእ ህዝቢ ደቂ ዓዲ መምህራን ብምቑጻር ተወሰኽቲ ዳሳት ብምስራሕን ኣበርክቶ ይገብር እኳ እንተሎ፣ እዚ ግን መሰረታዊ ፍታሕ ዘምጽእ ስለ ዘይኮነ፣ ዝምልከቶም ኣካላት ህጹጽ ፍታሕ ክገብርሉ ተማሕጺኑ። ህንጻ ሕጽረት ኣለና። ነቲ ሕጽረታት ከኣኒ ዳስ ተወሳኺ እናገበርና ኢና ክንከይድ መዲብና ዘለና። ሕጂ ዳስ ንሰርሕ ኣለና፣ እቲ ጎዲሉና ዘሎ። ምናልባት እቲ ህንጻ ንሕና እንታይ ኢና ክንላቦ፣ እቲ ህንጻ ቀልጢፉ ክዛዘም፣ መዓጹ፣ ፍኒስትርኡ፣ ኩሉ ቢትርኡ ክጋጠመሉ ነዊሕ ዓመታት እዩ ገይሩ ከምኡ ኢሉ። ንንፋስን ንሓደጋን ከኣ ተቓሊዑ ይርከብ ኣሎ እዚ ህንጻ እዚ። ኣብ ክልቲኡ ደረጃታት፣ ኣብ ምጥፋእ መሃይምነት ይኹን፣ ኣብ መደብ ዓሬት ይኹን፣ ኣብ መደብ ስሩዕ ትምህርቲ ይኹን፣ ንሕና ኣብ መባእታን ማእከላይን ዝምህሩ መምሃራን፣ ብቕዓት ዘለዎም መምሃራን ሕጽረት ኣለና። ነቲ ኣብ መባእታ ዘሎ ሕጽረታት መምሃራን፣ ካብ ደቂ ዓዲ መምሃራን እናቖጸርና፣ ነቲ ሃጓፍ ንትክኦ ኣለና ማለት እዩ። ኣባል ኮሚተ ወለዲ እታ ቤት ትምህርቲ ኣቶ ክብረኣብ ዳንኤል ብወገኑ፣ ዘካይድዎ ዘለዉ ጻዕሪ ቀጻሊ እኳ እንተኾነ፣ እኹል ብዘይምዃኑ፣ ዘይተጻፈፈ መስርሕ ህንጸት እታ ቤት ትምህርቲ ናይ ምጽፋፍ ጉዳይ ክሕሰበሉ ተላብዩ። ኣብ 1994 ብ92 ተምሃሮ ዝጀመረት ቤት ትምህርቲ መባእታን ማእከላይን ደረጃ ደጀን ኣንቶረ፣ ኣብዚ ዓመተ ትምህርቲ እዚ ን1660 ተምሃሮ ኣገልግሎት ትህብ ከም ዘላ ሰነዳታ የረድእ። ማሕበረኮም ኤርትራውያን ኣብ ኩዌት ብምኽንያት መዓልቲ ኣፍሪቃ ኣብ ዝተኻየደ ምርኢት ክሳተፍ እንከሎ፣ ሃማደ ጨንፈር ኢጣልያ ድማ ኣቲናዮ ንዘሎና ሓድሽ መዋእል ዘገልግል ውጥን ስራሕ ኣውጺኡ። ሃብቶም ፍረዝጊ ንዘወሃሃዶ ትሕዝቶ ገረመስቀል ገረዝግሄር ከቕርቦ እዩ። ብ30 ጥቅምቲ ኣብ ኩዌት ኣብ ዝተኻየደን ማሕበረኮማትን ኤምባሲታትን ሓያሎ ሃገራት ኣፍሪቃን ዝተሳተፍዎን ምርኢት መዓልቲ ኣፍሪቃ፣ ማሕበረኮም ኤርትራውያን ምስ ጸጋታት ቱሪዝም፣ ባሕርን ሃብቲ ዓሳን፣ ባህላዊ መግብታት፣ ከምኡውን ባህልን ልምድን ህዝቢ ኤርትራ ዝገልጽ ትሕዝቶ ኣቕሪቡ። እዚ ከምዚ ኢሉ እንከሎ፣ ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ኢጣልያ ብ27 28 ጥቅምቲ ኣብ ከተማ ቦሎኛ ኣብ ዘካየዶ ኣኼባ ዓመታዊ ገምጋም ስርሑ ኣካይዱ። ካብ 13 ከተማታት ኢጣልያ ዝመጻ ወከልቲ ውዳበታት እቲ ጨንፈር፣ ኣብ ብልጫታትን ድኻማትን ዝተዓመ ስራሕ ሰፊሕ ክትዕ ድሕሪ ምክያድ፣ ኣብ እንኣትዎ ዘለና ሓድሽ መዋእል ሰላም ብኣድማዕነት ከስርሕ ዝኽእል ውጥን ኣውጺአን። ኣደ መንበር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ኢጣልያን ኤውሮጳን ወይዘሮ ንግስቲ ጸጋይ ኣብ ዘስምዐቶ ቃል፣ እቲ ውዳበ ኣብ ከረን ዘተግብሮ ዘሎ ፕሮጀክት ማእከል ሞያዊ ስልጠና ደቂ ኣንስትዮን በጺሕዎ ዘሎ ደረጃን ዝምልከት መብርሂ ሂባ። ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣቶ ፍስሃጽዮን ጴጥሮስ ብወገኑ፣ ብዛዕባ ህሉው ኩነታት ሃገርን ምዕባለታት ሰላምን መብርሂ ድሕሪ ምቕራብ፣ ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ንጥፈታተን ምስዚ ምዕባለታት ብዝበለጸ ክቓንያ ትጽቢት ከም ዝግበር ኣገንዚቡ። ኣብቲ ኣኼባ፣ ሰበ ስልጣን ከተማ ቦሎኛ ናይ ደገፍ መልእኽቲ ከም ዘቕረቡ እቲ ዝበጽሓና ሓበሬታ ብተወሳኺ ኣመልኪቱ። ኣብ 11 ምምሕዳራት ከባቢ ንኡስ ዞባ ገለብን ሸሞንተ ምምሕዳራት ከባቢ ንኡስ ዞባ ኣስማጥን ካብ 10 ክሳብ 29 ጥቅምቲ ምርጫታት ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። እቲ ምርጫታት ን9 ዓመታት ብተወፋይነት ከገልግሉ ንዝጸንሑ ብሓደስቲ ንምትካእ ከም እተኻየደ፣ ተሳትፎን ተወዳዳርነትን ደቂ ኣንስትዮ ድማ ዕዙዝ ምንባሩ ወከልቲ ኤሪና ሓቢሮም። ኣመሓደርቲ ናይተን ንኡስ ዞባታት ኣብ ዘስምዕዎ ቃል፣ ኣብ እዋን ምርጫ ብወገን ኣድመጽቲ ንዝተራእየ ልዑል ንቕሓት ብምምጓስ፣ ሓደስቲ ዝተመርጹ ኣሰርቶም ቅድሚኦም ዝነበሩ ብምስዓብ፣ ንዝመረጾም ህዝቢ ብዘይተጉላባነት ከገልግልዎ፣ ህዝቢ ድማ ኣብ ዘካየዶ ስራሕ ክተሓባበሮም ተላብዮም። ወነንትን ሰራሕተኛታትን ትካላት ወሃብቲ ኣገልግሎት ኣብ ምቁጽጻር ተመሓላለፍቲ ሕማማት ብሓፈሻ፣ HIV ኤድስ ድማ ብፍላይ ተመዝጊቡ ዘሎ ዓወት ክዕቀብን ክድንፍዕን ኣበርክቶኦም ከሐይሉ ጻውዒት ቀሪቡ። ኣብ ከተማ ባረንቱ ኣብ ዝተዋህበ ኣስተምህሮ፣ ዋና ዳይረክተር ክፍሊ ቱሪዝም ዞባ ጋሽ ባርካ ኮሎኔል ሓሚድ ዩሱፍ ኣብ ዘስምዖ ቃል፣ ምስ ጽዑቕ ምንቅስቓስ ህዝቢ ምልባዕ ተመሓላለፍቲ ሕማማት ከየጋጥም ኩሉ ዜጋ ክጥንቀቕ ብምዝኽኻር፣ ብፍላይ ትካላት ወሃብቲ ኣገልግሎት ኣብ ምሕያል ንቕሓት ሰራሕተኛን ዓሚልን ክነጥፋ ተላብዮም። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ምክትታል ተመሓላለፍቲ ሕማማት ሕማማት ኣቶ ገረመስቀል ወልደኣብዝጊ ኣብ ዝሃቦ ኣስተምህሮ፣ ብቐንዱ ብጾታዊ ርክብ ኣብ ዝመሓላለፉ ሕማማት ብምትኳር፣ ኣብ ሜላታት ምክልኻል፣ ምምጻእ ናይ ባህሪ ለውጢ፣ ከምኡውን ምስ HIV ኤድስ ንዝነብሩ ዜጋታት ክግበር ዘለዎ ሓልዮት ሰፊሕን ዝርዝራውን መብርሂ ሂቦም። ተራ ትካላት ወሃብቲ ኣገልግሎት ኣብዚ መዳይ እዚ ብቐሊል ከም ዘይጥመት ዝሓበረ ኣቶ ገብረመስቀል፣ ዝያዳ ትኹረት ሂበን ክሰርሓሉ ኣዘኻኺሮም። ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ ድማ፣ ምሕያል ሜላታት ምክልኻል እቲ ዝሓሸ ኣማራጺ ንምቁጽጻር ተመሓላለፍቲ ሕማማት ስለ ዝኾነ፣ ዜጋታት ጥንቃቐ ክገብሩን ንቕሓቶም ከበርኹን ጸዊዖም። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ እዕድም። ጸጥታዊ ዘይምርግጋእ ሰሜናዊ ናይጄርያ ካብ ቁጽጽር ሰራዊት እታ ሃገር ወጻኢ ይኸውን ከም ዘሎ ምስቲ ከባቢ ቅርበት ዘለዎም ወገናት ሓቢሮም። እዚ ዝተገልጸ ብ1 ሕዳር ኣብቲ ከባቢ ብዝተኻየደ ሽበራዊ መጥቃዕቲ ህይወት 15 ሰላማውያን ሰባት ድሕሪ ምጥፍኡ እዩ። መንግስቲ ናይጄርያ ኣብቲ ከባቢ ንዝፍጸም ተደጋጋሚ መጥቃዕትታት ንምግታእ ሰራዊት ከም ዘዋፈሮ እኳ እንተገለጸ፣ ክዓግቶ ከም ዘይከኣለ እዮም ጸብጻባት ዝሕብሩ። ካብ 2009 ኣብ ሰሜናዊ ሸነኽ ናይጄርያ ዝንቀሳቐስ ዘሎ ቦኮ ሓራም ነዚ ሓድሽ መጥቃዕቲ ኣካይድዎ ክኸውን ከም ዝኽእል መንግስቲ እታ ሃገር ኣሚቱ ኣሎ። ኣብ ዝሓለፈ 9 ዓመታት ኣብቲ ከባቢ ብዝተኻየደ ሽበራዊ መጥቃዕትታት ዓሰርተታት ኣሽሓት ከም እተቐትሉን ልዕሊ 2 ሚልዮን ከም እተመዛበሉን ይሕበር። ሓፈሻዊ ባይቶ ሕቡራት ሃገራት ብ1 ሕዳር ኣብ ዝወዓሎ መጋባእያ፣ ኣሜሪካ ኣብ ልዕሊ ኪዩባ ኣጽኒዓቶ ዘላ እገዳታትን ክርደናን ኣብ ልዕሊ ማሕበረ ቁጠባዊ ኩነታት ዜጋታት እታ ሃገር ከቢድ ተጽዕኖ ፈጢሩ ስለ ዘሎ ክለዓል ብልዑል ድምጺ ከም ዝደገፈ ተቓሊሑ። ኣባል ሃገራት ኣብ ዝሃብኦ ድምጺ፣ 189 ሃገራት እቲ ንልዕሊ 50 ዓመታት ዝቐጸለ እገዳን ክርደናን ክለዓል ክድግፋ እንከለዋ፣ ኣሜሪካን እስራኤልን ተቓዊመንኦ፣ ዩክሬንን ሞልዶቫን ድማ ድምጺ ካብ ምሃብ ተቖጢበን። ሓፈሻዊ ባይቶ ሕቡራት ሃገራት ንዝሓለፈ 24 ዓመታት ኣብ ዘካየዶ ዋዕላ፣ እቲ እገዳን ክርደናን ክለዓል ከም ዝጸውዐ ዝሕብሩ ጸብጻባት፣ ኣብ 2016 ግን ኣብ መንጎ ምምሕዳር ፕረዚደንት ባራክ ኦባማን ኪዩባን እወታዊ ዲፕሎማስያዊ ዝምድና ብምምስራቱ፣ ሓፈሻዊ ባይቶ ሕቡራት ሃገራት ድምጹ ካብ ምሃብ ከም እተቖጠበ ይዝከር። እዚ ከምዚ ኢሉ እንከሎ፣ ፕረዚደንት ኪዩባ ሚጉዌል ዲያዝ ካነ ኣብ ሩስያ ናይ 3 መዓልታት ናይ ስራሕ ምብጻሕ ንምፍጻም ብ1 ሕዳር ሞስኮ ኣትዩ። ፕረዚደንት ዲያዝ ካነ ኣብዚ ናይ ሩስያ ዑደቱ ምስ ፕረዚደንት ቭላድሚር ፑቲንን ካልኦት ላዕለዎት ሰብ መዚ እታ ሃገርን ኣብ ምምዕባል ንግዳውን ቁጠባውን ዝምድና ዘተኮረ ዝርርብ ከም ዘካይድ ተገሊጹ ኣሎ። ኣብ ስልጣን ድሕሪ ምምጽኡ ናይ ፈለማ ኣህጉራዊ ዑደት ዘካይድ ዘሎ ፕረዚደንት ዲያዝ ካነ፣ ድሕሪ ሩስያ ኣብ ቻይና፣ ሰሜን ኮርያ፣ ቪየትናምን ላኦስን ተመሳሳሊ ዑደት ከም ዘካይድ ተፈሊጡ ኣሎ። ፕረዚደንት ኣሜሪካ ዶናልድ ትራምፕን ፕረዚደንት ቻይና ሺ ጂንፒንግን ብ1 ሕዳር ናይ ቴሌፎን ርክብ ብምክያድ፣ ጎኒ ጎኒ እቲ ዝመጽእ 13 ሕዳር ኣብ ኣርጀንቲና ክካየድ ተወጢኑ ዘሎ ዋዕላ መራሕቲ ኣባል ሃገራት ጉጅለ 20 ቀጥታዊ ክልተኣዊ ርክብ ከካይዱ ተረዳዲኦም። ክልቲኦም መራሕቲ ኣብ ርክቦም ብዛዕባ ንክልቲኤን ሃገራት ዘየቃደወን ንግዳዊ ንጥፈታትን ጉዳይ ሓውሲ ደሴት ኮርያን ዕሙቕ ዝበለ ዝርርብ ከም ዘካየዱ ተገሊጹ። ኣብቲ ዝርርብ ፕረዚደንት ትራምፕ ቻይና ካብ 5 ክሳብ 10 ሕዳር ኣብ ከተማ ሻንጋይ ንእተንግዶ ኣህጉራዊ ኤክስፖ እታው ዘለዎ ደገፍ ገሊጹ። ፕረዚደንት ፒንግ ብወገኑ ቻይና ንምምዕባል ክልተኣዊ ዝምድና ልዑል ግምት ከም እትህቦ ብምንጻር፣ ርጉእ ዝምድና ንምምዕባል ዘሎ ቅሩብነት ሃገሩ ኣረጋጊጹ። ኣብ መንጎ ክልቲኤን ሃገራት ኣብ ንግዳዊ ጉዳያት ተፈጢሩ ዘሎ ዘይምቅዳው ንኢንዱስትሪታትን ንኣህጉራዊ ንግዳዊ ንጥፈታትን ብኣሉታ ጸልይዎ ከም ዘሎ ዝሓበረ ፕረዚደንት ፒንግ፣ ኣብ ሻንጋይ ዝካየድ ኣህጉራዊ ኤክስፖ እታው ቻይና ንዕዳጋታታ ዝያዳ ክፉት ንምግባር ንዘለዋ ቅሩብነት ዘነጽር ምዃኑ ብምግላጽ፣ ኣሜሪካውያን ትካላትን ኢንዱስትሪታትን ኣብቲ ኤክስፖ ክሳተፉ ንዘርኣየኦ ቅሩብነት ኣድኒቑ። ብዘይካዚ ክልቲኦም መራሕቲ ኣብዚ ዓመት ኣብ ሓውሲ ደሴት ኮርያ ተመዝጊቡ ንዘሎ ዲፕሎማስያዊ ምዕባለታት ዘለዎም ደገፍ ክገልጹ እንከለዉ፣ ኣብቲ ጉዳይ ሓሳብ ንሓሳብ ተለዋዊጦም። ኣቐዲማ ኣብ ልዕሊ ዩክሬን ናይ መልሰ ግብሪ እገዳ ዘጽንዐት ሩስያ፣ ንቁጠባ እታ ሃገር ዒላማ ዝገበረ ተመሳሳሊ ስጉምቲ ክትወስድ ወሲና። ቀዳማይ ሚኒስትር ሩስያ ዲሜትሪ መድቨደቭ፣ ሃገሩ ኣብ ልዕሊ 68 ኩባንያታትን 322 ውልቀ ሰባትን ዩክሬን ሓድሽ እገዳ ንምጽናዕ ኣብ ዘኽእል ሰነድ ሎሚ 1 ሕዳር ክታሙ ከም ዘንበረ ተገሊጹ። እዚ ሓድሽ እገዳ መልሰ ግብሪ ናይቲ ዩክሬን ኣብ 2014 ኣብ ልዕሊ ሩስያ ዘጽንዐቶ ቁጠባዊ እገዳ ምዃኑ ቀዳማይ ሚኒስተር መድቨደቭ ሓቢሩ። መንግስቲ ሩስያ፣ ዩክሬን ኣብ ልዕሊ ሃገሩ ትወስዶ ዘላ ስጉምትታት እንተዘየቋሪጻቶ፣ ተወሳኺ እገዳ ከጽድቕ ከም ዝኽእል እውን ኣጠንቂቑ ኣሎ። እዚ ናይ እገዳ ስጉምትታት ኣብ መንጎ ክልቲኤን ሃገራት ንዘሎ ዘይምቅዳው መሊሱ ዘጋድድ ከም ዝኸውን ጸብጻባት ይጠቕሱ። ኤውሮጳዊ ሕብረት ብጉዳይ ዩክሬን ኣብ ልዕሊ ሩስያ እገዳ ድሕሪ ምጽንዑ፣ ሩስያ ተመሳሳሊ ስጉምቲ ከም ዝወሰደት ይዝከር። መራሒ ሰሜን ኮርያ ኪም ጆንግ ኡን ኣብ ቀረባ እዋን ናብ ደቡብ ኮርያ ክበጽሕ ምዃኑ ፕረዚደንት ደቡብ ኮርያ ሓቢሩ። እቲ ውጥን ኣካል ናይቲ ንጉዳይ ሓውሲ ደሴት ኮርያ ብዝምልከት ኣብ መንጎ መራሕቲ ክልቲኤን ሃገራት ክካየድ ዝጸንሐ ርክባት ምዃኑ ተገሊጹ ኣሎ። እቲ መደብ ተግባራዊ እንተኾይኑ፣ ፕረዚደንት ኪም ጆንግ ኡን ድሕሪ ውግእ ሓውሲ ደሴት ኮርያ ንፈለማ እዋን ከተማ ሶል ዝኣተወ ክኸውን እዩ። ክልቲኦም መራሕቲ ኣቐዲሞም ኣብ ከተማ ፒዮንግያንግ ተራኺቦም ከም ዝዘተዩ ይዝከር። እዚ ከምዚ ኢሉ እንከሎ፣ ፕረዚደንት ቻይና ሺ ጂንፒንግ ናብ ሰሜን ኮርያ ምብጻሕ ብምክያድ፣ ንምዕባለታት ሓውሲ ደሴት ኮርያ ብዝምልከት ምስ ፕረዚደንት ኪም ጆንግ ኡን ክዘራረብ መደብ ከም ዘሎ መንግስቲ ደቡብ ኮርያ ኣፍሊጡ። ብዘይካዚ፣ ፕረዚደንት ኡን ንተመሳሳሊ ዕላማ ኣብ ቀረባ መጻኢ ናብ ሩስያ ክበጽሕ መደብ ከም ዘሎ ደቡብ ኮርያ ሓቢራ ኣላ። ኣብ መንጎ ክልተ ኮርያታት ብዝካየድ ዘሎ ዲፕሎማስያዊ ርክባት፣ ከምኡውን ኣብ ዝሓለፈ ወርሒ ሰነ ኣብ መንጎ ፕረዚደንታት ትራምፕን ኪም ጆንግ ኡንን ድሕሪ ዝተኻየደ ዘተ፣ ጉዳይ ሓውሲ ደሴት ኮርያ ዝሓሸ ኣንፈት ሒዙ ከም ዘሎ ጸብጻባት የረድኡ። ክልቲኤን ኮርያታት ተጻብኦታት ከቋርጻ ከም እተሰማማዓ ዝፍለጥ ኮይኑ፣ ኣብ ዶባተን ዓስኪሩ ንዝነበረ ሰራዊት ከም ዝሰሓባን ንዓሰርተታት ዓመታት ዝተደብየ ነተጉቲ ከም ዘውጽኣን ይግለጽ። ኣብ ልዕሊ ቨነዝወላ፣ ኪዩባን ኒካራጓን ተደራራቢ ተጽዕኖ ዝፈጥር እገዳታት ከጽንዕ ዝጸንሐ ምምሕዳር ፕረዚደንት ትራምፕ፣ ንጽላት ዕደናን ሰደድን ወርቂ ቨነዝወላ ዕላማ ዝገበረ ተወሳኺ እገዳ ከም ዘጽንዐ ላዕለዋይ ኣማኻሪ ጸጥታ ኣሜሪካ ጆን ቦልተን ብ1 ሕዳር ኣፍሊጡ። ሚስተር ቦልተን ኣብ ማያሚ ኣብ ዘስምዖ መግለጺኡ፣ ምምሕዳር ፕረዚደንት ትራምፕ ኣንጻር መንግስታት ቬነዝወላ፣ ኪዩባን ኒካራጓን ዘለዎ ተሪር መርገጺ ዝቕይር ከም ዘይኮነ ብምንጻር፣ ዝኾነ ኣሜሪካዊ ዜጋ ይኹን ኣብ ኣሜሪካ ንግዳዊ ንጥፈት ዘካይድ ኣካል ኣብ ዕደና ይኹን ንግዲ ወርቂ ቬነዝወላ ወፍሪ ከይገብር ዝእግድ ትእዛዝ ከም ዘመሓላለፈ ኣብሪሁ። ብሰንኪ እቲ ቁጠባዊ እገዳታት፣ ቁጠባን መነባብሮን ህዝቢ ቬነዝወላ ብኸቢድ ተጸልዩ ከም ዘሎ ዝገልጽ መንግስቲ ቬነዝወላ፣ ተፈጢሩ ዘሎ ቁጠባዊ ቅልውላው ንምሕዋይ ክወስዶ ጀሚሩ ዘሎ ስጉምትታት፣ ሎሚ ዓመት ኣስታት 900 ሚልዮን ዶላር ዝግመት ልዕሊ 23 ቶን ወርቂ ናብ ቱርኪ ከም ዝሰደደ ወግዓውያን ጸብጻባት ይጠቕሱ። ብዘይካዚ፣ ሚስተር ቦልተን ንተወሰኽቲ ወተሃደራውያንን ጸጥታውያንን ትካላትን ውልቀ ሰባትን ኪዩባ ኣብ መዝገብ እገዳታት ኣሜሪካ ንምስፋር መጽናዕትታት ይካየድ ከም ዘሎ ሓቢሩ። ንፖሊሲታት መንግስቲ ኒካራጓ ዘለዎ ተቓውሞ ብተደጋጋሚ ክገልጽ ዝጸንሐ ምምሕዳር ፕረዚደንት ትራምፕ፣ ብዘይካዚ ኣብ ልዕሊ እቲ መንግስቲ ተሪር ቁጠባውን ዲፕሎማስያውን ስጉምቲ ክወስድ ምዃኑ ሚስተር ቦልተን ኣጠንቂቑ ኣሎ። ዝኸበርኩም ተኸታተልቲ፣ ኣብ መእተዊ ከም ዝገለጽናዮ፣ ክቡር ፕረዚደንት ኢሳያስ ኣፈወርቂ ንታሪኻዊ ስምምዕ ሰላም ኤርትራን ኢትዮጵያን ተኸቲሉ ኣብ ዝሓለፈ ኣዋርሕ ኣብ ዝተኸስተ ፍጻመታትን ምዕባለታትን ዘተኮረ ቃለ መሕትት፣ ጽባሕ ቀዳም 3 ሕዳር ሰዓት 8 ምሸት ምስ ማዕከናት ዜና ውሽጢ ሃገር ከካይድ ምዃኑ ንሕብር። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ክሳብ ፍጻመ መሰናድኦና ብምክትታልኩም እናመስገንኩ፣ ንዝተረፉ መደባት ኤሪ ቲቪ ኣሓድገኩም። ብወገነይ ብሩኽ መዓልቲ። ሓበሬታ። ክቡር ፕረሲደንት ኢሳያስ ኣፈወርቂ ንታሪኻዊ ስምምዕ ሰላም ኤርትራን ኢትዮጵያን ብዝምልከት ኣብ ዝሓለፈ ኣዋርሕ ኣብ ዝተኸስተ ፍጻሜታትን ምዕባሌታትን ዘተኮረ ቃለ መሕትት ጽባሕ ቀዳም 3 ሕዳር ሰዓት 8 ናይ ምሸት ምስ ማዕከናት ዜና ውሽጢ ሃገር ከካይድ ምዃኑ ንሕብር። ሚኒስትሪ ዜና።